መርሓባ የሕዋተይ፣ ኣብዚኣ ሓዳሽ ቻነል ናይ ኩላትና ኣጆና። ኣብዚ ዘለኹሞ ሰላም ክትህልዉ ተስፋ ይገብር። ቅድሚ ኩሉ ነቲኦም ክሳብ ሕጂ ሳብስክራይብ ዝገበሩ ኣብዚኣ ሓዳሽ ቻነል ብጣዕሚ ከመስግኖም ይደሊ። ኣነ ንባዕለይ ንውሑዳት ሰባት እየ ሰዲደዮ፣ ግን ገሊኦም ኣጋጣሚ ዝረኣይዎ ኣለዉ ኣብቲ ዩቲዩብ ማለት እዩ። እቲ መደብ ናተይ ከዓ ናይዚኣ ቻነል ቀንዲ እንታይ እዩ? ከም ኤክስቼንጅ ፕላትፎርም ክትኮነና፣ ናይ ፍልጠት ድዩ፣ ናይ ዝኾነ ሓበሬታታት፣ ኣነ ካባኹም ክመሃር፣ ንስኻትኩም ካባይ ክትመሃሩ፣ ካባኹም ፈሊጠ ከዓ ኣይኮንኩን፣ ግን ክንለዋወጥ ማለት እዩ። ባይታ ናይ ምልውዋጥ ሓሳብ ክትኮነና እየ ዝደሊ። ከምኡ ከዓ ክንደጋገፍ እዩ እቲ ሓሳበይ። ስለዚ ብሕልፊ ኣብዚ እዋን እዚ እቲ ኩነታት እንዳቐልጠፈ እንድዩ ዝቕየር ዘሎ። ብኸመይ እየ ከማን እዚኣ ቻነል ከፊተያ፣ ብዙሕ ሓበሬታታት ክጠቕመኩም ዝኽእል ስለ ዝመስለኒ፣ እንድሕር ዝኾነ ጌጋ ረኺብኩምለይ ከዓ ትእርሙኒ ማለት እዩ። ከምኡ ከዓኒ ከማን ሓንሳ ሓንሳ ብዙሕ ካልእ ቋንቋ ይውስኽ እየ፣ ከም ጀርመን ወይ እንግሊዝ፣ ከምዚ ዝሰማዕኩሞ ኣብቲአን ክልተ ቪድዮ። እሱ ከምኡ እንድሕር ርኢኹምለይ ከዓኒ ክትእርሙኒ ደስ ይብለኒ። ብትግርኛ ኣብ ታሕቲ ክትፅሕፍዋ እቲኣ ቃል፣ ሕፅረት ናይ ትግርኛ ስለ ዘለኒ እየ እምበር ፈትየ ኮንኩን ካልእ ቋንቋ ዝሕውሰሉ። ደስ ምስ በለኒ ኩሉ ብትግርኛ ጥራይ ከረድኣኩም። ግን ብናትኩም ወገን ከዓኒ ኣብ ታሕቲ እንተትፅሕፉለይ ደስ ምስ በለኒ፣ ንዓይ ንባዕሉ ትምህርቲ ምስ ኮነኒ፣ ከምኡ ከዓኒ እቲኦም እቲ ቃል ዘይርድእዎ፣ ብእንግሊዝ እንድሕር ኢለ ወይ ብጀርመን፣ እሳቶም ከማን እቲ ቪድዮ ዘውፅኦ ዘለኹ ዝያዳ ክርድኦም ይኽእል ማለት እዩ። ኣነ ከዓ ብኸምኡ መገዲ ትግርኛ ናተይ ከማዕብሎ ይኽእል ማለት እዩ። መቸም ሎም መዓልቲ እዚኣ ቪድዮ እዚኣ ዝሰራሕኽዋ ንኩላትና ክትጠቕመና ትኽእል እያ። ግን ቀንዲ ንመን እየ ሓሲበ ዘለኹ ኣነ ብናተይ ማለት እዩ፣ ቀንዲ እቲኦም ናብ ኣሕዋቶም ዝሕውሉ፣ ናብ ዓዲ ድዩ ናብ ካልእ ሃገር ዘለዉ ኣሕዋቶም ዝሕውሉ፣ ወይ ድማ እቲኦም ሰባት ካብ ኣሕዋቶም ወርሓዊ ገንዘብ ዝቕበሉ፣ ቀንዲ ንዕኦም እየ ሓሲበያ ዘለኹ እዚኣ ቪድዮ። ግን ንኩላትና ክትጠቕመና ትኽእል እያ። ኣገዳሲ ኣይኮነን ኣበይ ከም ዘለና። ስለዚ ደስ ክትብለኩም ተስፋ ይገብር። ድማ ኣብ መጻኢ ግዜ ካልእ ኣርእስትታት እንዳምጻኹ ክመጽእ እየ ማለት እዩ። ንመጀመርታ ግን ናይ ቁጠባ ዝያዳ ከምጽእ እየ ማለት እዩ። እምበር ብዙሕ ኣርእስቲ ክጠቕመና ዝኽእል ኣሎ። ስለዚ ኣብዚ እዋን እዚ ከምዚ ትርእይዎ ዘለኹም እቲ ክብሪ ናይ ዕዳጋ ድዩ ናይቲ ኢንፍሌሽን ድዩ ኣብ ሙሉእ ዓለም ይቕየር ኣሎ። በብዓይነቱ ምኽንያታት፣ ብኮሮና ድዩ፣ በዚ ውግእ ናይ ኡክራይነ ድዩ፣ በብዓይነቱ ምኽንያታት እቲ ክስታይ ስለ ዝቅየር ዘሎ፣ እቲ ግዜ ስለ ዝቕየር ዘሎ ወይ እቲ ኩነታት ስለ ዝቕየር ዘሎ ክጠቕመና ዝበልክዎ ማለት እንድዩ። ከምዚ ዝሰማዕኹሞ ንኣብነት ኣብዚኣ ዝሓለፈት ሰሙን ማለት እዩ፣ ኣማዞን ልዕሊ 10,000 ሰራሕተኛታት ክትውፅእ፣ ያ ክተፋንዎም እያ ማለት እዩ። ከምኡ ከዓ ኣብ ካልእ ትካላት ኣብዚ ዓዲ ዘለዉ ብዙሕ ኣሎ፣ ኣብ ኤውሮጳ ሙሉእ ከምኡታት ቅያር ኣሎ። ስለዚ ከመይ ጌርና እዚ ግዜ ክንሓልፎ ንኽእል፣ ከመይ ጌርና ቁጠባናትና ክነማዕብሎ ንኽእል ዝብል ኣርእስትታት ከምጽእ እየ ኣብዚ ቀረባ ግዜ። ድሕሪኡ ከዓኒ ካልእ ኣርእስትታት ንሕብረተሰብና ክጠቕሞ ዝኽእል ማለት እዩ። ቀንዲ ግን ኣብ ከምኡ ክስታይ ፎኩስ ክገብር እየ ማለት እዩ። ናይ ሎም መዓልቲ ከዓኒ ብዛዕባ ከምዚ ዝረኣኹሞ እንታይ ምስ ገበርኩም ክንዲ 12,000 ኣብ ዓመት እንተዝመጻኩም ትብል ኣርእስቲ እያ። እዚ ሓሳብ እዚ ከዓኒ እንታይ እዩ፣ ነዊሕ ገይሩ ካብ ዝዛረብሉ፣ ዝካትዕሉ እቲ ሓሳብ እንታይ እዩ? ቀንዲ ከዓኒ ምዚ ኮሮናን ምዚ ዲጂታሊዜሽን ዝመጽእ ዘሎ፣ እዚ ዲጂታላይዜሽን ዝመጽእ ዘሎ ብዙሕ ያ ኣድቫንቴጅ ኣለዎ፣ ግን ብሰንኪኡ ከዓኒ ክንደይ ስራሕ ከማን ክድምሰስ እዩ ማለት እዩ። ማለት ወይ ኣይህልውን እዩ ኣብ መጻኢ፣ ካልእ ስራሕ ከዓኒ ክፍጠር እዩ ማለት እዩ። ስለዚ እቲ ቅያር ቅልጡፍ ስለ ዝኾነ እንታይ እዩ ዝሕሰብ ዘሎ ወይ እቲ ሓሳብ እኳ ነዊሕ ገይሩ ሓድሽ ኣይኮነን ምዚ ኮሮና፣ ግን ቀንዲ ከዓኒ ሕጂ ይዛረብሉ ኣለዉ ከምቲ ዝሰማዕኹሞ ኣብ ሜድያ፣ ኣብ ክንዲ እቲ ሰብ ካብ ስራሕ ዝወፀ ስኒ ወርሓዊ ክንድዚ ኢኻ ትወሃብ እሞ፣ ግን እስኻ ከዓኒ ስራሕ ክትደሊ ኣለካ ወይ ጸቕጢ ክገብሩልካ። እቲ ሓሳብ እንታይ እዩ? ውሱን ገንዘብ ንዝኾነ ቆልዓ ድዩ ዓቢ ድዩ ክወሃብ፣ ይሰርሕ ድዩ ኣይሰርሕን ድዩ፣ ጃስት ንዝኾነ ሰብ ኣብ ጀርመን ዝቕመጥ፣ እቲ ናይ ሓሳብ ናይ ጀርመን ጥራይ እንድየ ዘምፅእ፣ ግን እዚ ንኩላትና ክጠቕመና ይኽእል እዩ። እዚኣ ቪድዮ እዚኣ ክሳብ መወዳእታ ክትሰምዕዎ ተስፋ ይገብር። ንኩላትና ክጠቕመና ትኽእል እያ። መቸም ከምዚ ዩኒቨርሳል ቤሲክ ኢንካም እዩ ዝበሃል ብእንግሊዝ ማለት እዩ፣ ወዳ bedingungsloses Grundeinkommen ብጀርመን ከዓ ይበሃል። እንታይ ማለት እዩ እዚ ከዓኒ? ብዘይ ዝኾነ ግዴታ ወይ ታእዛዝ ገንዘብ ወርሓዊ ዝኾነ ሰብ ኣብ ጀርመን ዝቕመጥ ካብቲኣ ዝተወለደላ ሰዓት ክወሃብ፣ ኣቦኡን ኣዲኡን ይሰርሕ ድዩ ወይ ስራሕ ኣይወፍርን ድዩ ኣገዳሲ ኣይኮነን። እሱ እቲ ቀንዲ ሓሳብ። እዚ ከዓኒ ብዙሓት ሃብታማት ከማን ይድግፍዎ እዮም። ከም በዓል ገትስ ቪያና ፍሉጥ ዝድግፎ ማለት እዩ። ዋና ናይዚ DM ድኳናት ትፈልጥዎ ትኾኑ፣ ወይ በዓል ኣልበርት ቫይጋርድ ዝበሃል ኣሎ። ፋይናንስ ኢንቨስተር ማለት እዩ፣ ፊናንስ ኢንቨስተር ማለት እዩ። ሕጂ እዚኦም ፍሉጣት ሰባት ካልኦት ከማን ክንደይ ኣለዉ ዝድግፍዎ። እዚ ከምኡ እንተንገብር ስኒ ዝያዳ ናፅነት ምስ ሃለዎ ኣብቲ ሕብረተሰብ፣ ፀቕጢ ኣይምስ ሃለዎን፣ ስራሕ ረኺብካ ዶ፣ ክንደይ ገንዘብ ኣለካ ዶ ዝብለካ የለን። ቀጻሊ እቲ ገንዘብ ስለ ዝመጻካ ኣብ ስራሕ ዝረኸብካሉ ድዩ ኣብ ስራሕ ዘይሃለወካ ድዩ እቲ ሰብ ስኒ ናፅነት ምስ ሃለዎ። ግን ምስኡ ከዓኒ እቲ ትካላት ናይ ከምኡ ዝከታተሉኻ ወይ ዝሕግዙኻ፣ ክስታይ ገንዘብ ዝህቡኻ እሱኢታት ከዓኒ ኣይምስ ሃለዎን። ስለዚ ቁጠባ ነቲ መንግስቲ ከማን ምስ ኮነ ማለት እዩ። ኣብዚ ዶ ስራሕ ሓቲትካ፣ መዓስ ገሽካ፣ ክንደይ ገንዘብ ኣለካ ዝብለካ ስለ ዘየለ። ሕጂ እቲ ሓሳብ እንታይ እዩ? በቃ እቲ ገንዘብ ኩሉ ሰብ ይወሃቦ እሞ ሽዑኡ ናቱ ውሳነ እዩ ናብ ምንታይ ከም ዘዋፍሮ። ንትምህርቲ ድዩ፣ ናቱ ስድራ ቤት ድዩ ዝሕግዘሉ ወይ ዝኾነ ድላዮ ክገብረሉ ማለት እዩ እቲ ገንዘብ፣ ወይ ዕረፍቲ ክወስደሉ ድዩ? ገንዘብ ዝያዳ ስለ ዘለኒ እቲኣ ንኣብነት 1000 ስለ ኣብ ወርሒ ዝያዳ ዝመፃንስ በቃ ጎደሎ እየ ክሰርሕ ክብል ይኽእል እዩ። ወይ እቲ ግዜ ናቱ ንፅቡቅ ሰናይ ግብሪ ከዋፍሮ ይኽእል እዩ። ጎደሎ እንዳሰርሐ እኹል ገንዘብ ስለ ዘለንስ ንኻልኦት ካባይ ጎደሎ ዘለዎም ክሕግዝ ክፍትን እየ፣ ወይ ካልእ ስራሕ ጠቃሚ ነቲ ሕብረተሰብ ዝኾነ፣ ንኣብነት መፅናዕቲ ሳይንቲስት እንድሕር ኮይኑ፣ በቃ ኣነ እቲ መፅናዕቲ ናተይ ፕራይቨት ገይረ ክቕፅሎ እየ፣ ጎደሎ ከዓ ክሰርሕ እየ። እቲ ግዜ ናትካ ስኒ ብፅቡቅ ክተዋፍሮ ትኽእል ኢኻ። እሱ እዩ እቲ ቀንዲ ክስታይ ማለት እዩ፣ እቲ ሓሳብ። እዚ ከዓነ ስኒ ብዙሓት ኣለዉ ዝድግፍዎ፣ ብዙሓት ከ ኣለዉ ኣይድግፍዎን እዮም። ስለምንታይ? ዋ፣ እንድሕር ከምኡ ኮይኑ ደኣ ንመን እዩ እሞ ክሰርሕ? መን እዩ ደኣ እሞ ነቲ ዘይፍተው ስራሕ ክሰርሖ? እቲ ሰብ ክሰርሖ ዘይደሊ ገንዘብ ዘድልዮ ጥራይ ስለ ዝሰርሖ፣ መን እዩ እሞ ክሰርሖ? ሰራሕተኛታት ክጎድሉና እዮም። ሰራሕተኛታት ፀገም ክንረክብ ኢና። እቲኦም ትካላት ሰራሕተኛታት ክረኽቡ ፀገም ክህልዎም እዩ። መን እሞ ክሰርሕ እንድሕር ብጥርሑ ወድኻን ደቅኻን ሰበይትኻን ንስኻን 6000 እንድሕር ትወሃብ ኮንካ ኣብ ወርሒ። ስለዚ እዚ ነገር ድማ ካልእ ከዓ እንታይ ነጥቢ ኣሎ? ካልኦት ሰባት ካብ ካልእ ዓድታት ብዙሓት ናብ ጀርመን ክኣትዉ እዮም። መታን ብሰንኪ እዚ ሕጊ መሊስና ስኒ ንብዙሓት ሰባት ናብዛ ዓዲ ከም ዝኣትዉ ክንስሕብ ኢና። ነቲ ሕብረተሰብናስ ዘማዕብሎ ኣይኮነን። ኮፍ ኢልካ ክትበልዕ እንድሕር ኮንካ ነቲኦም ደቅኻ ከማን ፅቡቅ ንኣብነት ኣይኮነን። ብሓፂሩ እቲ ጀነሬሽን ንጀነሬሽን ስኒ ክበላሸው ኢሎም ዝሓስብዎ ከማን ኣለዉ፣ ዘይድግፍዎ ኣለዉ። ጨሪሾም ኣንጻር እዚ ሕጊ ዝኾኑ ክንደይ ሰባት ኣለዉ። ኣብዚኣ ከዓነ ክሓተኩም ዝደሊ፣ እስኻትኩም እንታይ ትሓስቡ? ብሓፂሩ እንዲ ኣነ ሕጂ ኣብዚ ክገልፆ ዝፍትን፣ ግን እቲ ኣርእስቲ ፀፊሕ እንድዩ፣ ግን ናትኩም ሓሳብ ክሰምዕ ከዓ ደስ ምስ በለኒ። እስኻትኩም ከ ከመይ ከም ምስ ረኸብኩሞ? ፅቡቅ ዶ ነቲ ሕብረተሰብ ወርሓዊ ከይሰርሐ 6000 እንድሕር ሂቦምኻ ንኣብነት፣ ወይ ድማ ሰሪሕኻ ወፊርካ ክትረኽቦ ይሓይሽ? እቲ ሕጊ ዝብል ክትሰርሕ ትኽእል እንዲኻ፣ ልዕሊ እቲ ደሞዝካ ከማን ክህቡኻ ማለት እዩ። እቲኦም ኣንጻር እዚ ሕጊ ዝኾኑ ግን፣ ዋ፣ እንድሕር ከምኡ ኮይኑ ግን መን እሞ ክሰርሕ እዮም ዝብሉ ዘለዉ። ንስኻትኩም ከዓ እንታይ ትብሉ ኣብዚኣ ነጥቢ እዚኣ? እዚኣ እያ ቀዳመይቲ ሕቶ ናባኹም። ኣብቲ ኮመንት እንተትፅሕፉለይ ደስ ምስ በለኒ። ሕጂ ንኣብነት ጸብጺቦሞ፣ ኦኬ፣ እንድሕር ከምኡ ኮይኑስ እስከ ንፈትሾ፣ ክንደይ ገንዘብ ምስ ወዳእና፣ 1000 ቅርሺ ንዝኾነ ሰብ ቆልዓ ድዩ ዓቢ ድዩ እንተ ንህብስኒ ክንደይ ምስ ኣውጻና ኢሎም መርመራ ገይሮም ማለት እዩ። መጽናዕቲ በቲ ናይ ቁጽሪ ናይ ተቐመጥቲ ኣብ ጀርመን ዘለዉ ናይ 2021 መጽናዕቲ ገይሮም ኩሉ ሙሉ ክንደይ ምስ ኣድልዮም ነይሩ? 1 ቢልዮን ዩሮ ምስ ኣድልዮም ነይሩ። እዚ 1 ቢልዮን ዩሮ ከዓኒ ካብ ምንታይ ክመጽእ ኣለዎ? ካብቲ ቀረጽ እቲ ሰብ ዝሰርሕ፣ ካብኡ እዮም ክወስድዎ ዝኽእሉ። እዚስ ምስተኸኣለ ዶ ኢሎም መርሚሮሞ ማለት እዩ። መቸም እዚኢታት ምስ ገበሩ ብጣዕሚ ከቢድ እዮም ዝብልዎ። ፐርከ እንድሕር እቲ ሰብ፣ ከመይ እቲ ሰብ ከማን ስለ ከም ዝቕበሎ ስለ ክውስኑ ዘይክእሉ ማለት ስኒ፣ እቲ ሰብ፣ ኩሉ ሰብ ክላእ እንታይ ኣገዲስኒ እሞ ክሰርሕ ባዕሎም እንድሕር ይቕልቡኒ ኮይኖም፣ መብዛሕትኡ ሰብ ከምኡ እንድሕር ይብል ኮይኑ፣ እቲ ቀረጽ ከማን የለን ማለት እዩ ብሓጺሩ። ፐርከ እቲ ትካላት ክዕጸው እዩ። ስለዚ ስኒ፣ ቀሊል ውሳነ ኣይኮነን። መብዛሕትኡ ሰብ ስኒ ከመይ ዝቕበሎ እቲ ቅያር ስለ ልክዕ ክፈልጥዎ ኣይክእሉን እዮም ንሳቶም ነው። ከም ግምት ጥራይ እዮም ክገብርዎ ዝኽእሉ። ሕጂ እዚኢታት ምስ በዝሐ፣ እዚ ሕቶታት ምስ በዝሐ ወይ እዚ መጽናዕቲ ኩሉ ከም መጽናዕቲ እንድዩ ክሳብ ሕጂ ዘሎ ወይ ከምዚ ዲስካሽን እንድዩ ዘሎ ብዙሕ እዋን እዚ ዝተወሰነ የለን። ግን ኣብ ሜድያ ከማን ትሰምዕዎ ትኾኑ። ኣብዚ እዋን እዚ ሕጂ ከማን ብዙሕ ዲስካሽን ብዛዕባ ከምዚኢታት ኣሎ። ኣብኡ ከይኣተና ካልእ መዓልቲ ምናልባት እንድሕር ሕቶታት ናይዚ ሓድሽ ዲስካሽን ዘሎ ክትፈልጡ ደሊኹም፣ ቪድዮ ክቕርብ ይኽእል እየ እንድሕር ደሊኹሞ ማለት እዩ፣ እንድሕር ዘገድሰኩም ኮይኑ። ግን እንድሕር ክስታይ ድሌት ኣለኩም ከማን ኣብ ሜድያ ከማን ባዕልኹም ክትከታተልዎ ትኽእሉ ኢኹም። መቸም ሕጂ እንታይ ሓሳብ መፅዩ፣ በቃ ብዛዕባኡ ጥራይ ንዛረበሉስ ዘይንፍትኖ ኢሎም ማሕበር ፈጢሮም ማለት እዩ። እቲኣ ማሕበር እቲኣ ከዓ እንታይ እያ? መታን እቲ ውፅኢቱ ክትምርምር ወይ ክተፅንዕ ኢላ እያ። እዚ ዝበልክዎ ሓሳብ ስኒ እቲ ሕብረተሰብ ስኒ ከመይ ምስ ተቐበሎ፣ ከመይ ቅያር፣ እንታይ ቅያር ከም ዘምፅእ ኢላ፣ እቲኣ ማሕበር፣ ናን ፕሮፊት ኦርጋናይዜሽን ማለት እያ። ማለት ስኒ፣ ክስታይ ነቲ ጉዳይ ክትምርምሮ ጥራይ ስለ ዝደለየት እያ ተፈጢራ እቲኣ ማሕበር። ብመንግስቲ ፍልጥ እዩ። ፍልጥቲ እያ እቲኣ ማሕበር። ሕጂ እዚኣ ከዓ እንታይ ትገብር እቲኣ ማሕበር? ካብ በብዓይነቱ ሰባት ከም በዓል ኣነ ወይ ንስኻ፣ ኣብኡ ዝተመዝገብካ ብድሌትካ ገንዘብ ትህቦም። 1 ኦይሮ ድዩ፣ 10 ኦይሮ ድዩ፣ ከከም ዓቕምኻ ማለት እዩ፣ ክትህቦም ትኽእል። እቲ ገንዘብ ይእክብዎ። ሽዑ ሓንሳብ ኣብ ወርሒ እቲ ገንዘብ ዝተኣከበ፣ ኩሉ ገንዘብ ዝተኣከበ ነቲኦም ሰባት ኣብቲ፣ ያ፣ ክስታይ ሎቶርያ ንበሎ፣ ወርሓዊ ከም ሎቶርያ ዓይነት ትገብር ማለት እዩ። እቲኦም ዝተመዝገቡ ሰባት፣ ዝኸፈለን ዘይኸፈለን ክሳተፍ ይኽእል እዩ ኣብቲ ሎቶርያ ሓንሳብ ኣብ ወርሒ፣ ንሳቶም ምስ ተመዝገበ ማለት እዩ ኦንላይን። ሽዑ እቲ ገንዘብ ነቲኦም ዝሰዓሩ ወርሓዊ ትህቦም ማለት እዩ። ን12 ወርሒ 1000 ቅርሺ ማለት እያ ትህቦም። 1000 ቅርሺ ን12 ወርሒ፣ ምስ ተመዝገብካ እንተስዒርካ ማለት እዩ። እዚ ከዓኒ፣ ኦኬ፣ እዚ ከዓኒ እንታይ የድልየካ ማለት እዩ? መን መን እዩ ከምኡ ክገብር ዝኽእል? ዝኾነ ሰብ፣ ካብ ጀርመን ይኹን ድዩ፣ ካብ ወጻኢ ይኹን ድዩ፣ ኣብኡ ክሳተፍ ይኽእል እዩ። ኢሜይል፣ ቴሌፎን ቁጽሪ፣ ገለመለ ኩሉ ክትሰደሎም ኣለካ። ልክዕ ከኣ ክኸውን ኣለዎ። በርከ እንድሕር ስዒርካ ናይ ግድን ክረኽቡኻ መታን። ልዕሊ ኩሉ ግን እቲኣ ሽምካ ልክዕ ከምቲኣ ኣብ ፓስፖርትኻ ዘላ ክትከውን ኣለዋ። እዚኣ ኣገዳሲት እያ። እቲ ኣድራሻኻ ከማን ልክዕ እንተዝኸውን ጽቡቕ ነይሩ፣ ግን ክትቅይር ትኽእል ኢኻ ኣብ መንጎ። እንድሕር ቀይርካ ከኣ ኩሉ ግዜ ኣፕዴት ክትገብሮ ነቲ ዝሃብካዮም ኢንፎርሜሽን ኣገዳሲ እዩ። ግን ቀንዲ እቲኣ ክስታይ ኩሉ ከም ኣብ ታሴራኻ ዘሎ ክኸውን ኣለዎ። መታን ኣይደንቲፋይ ክገብሩኻ እንድሕር ስዒርካ ክትከታተሉ ከኣ ኣለካ ማለት እዩ። ባዕሎም ግን ክድውሉልካ እዮም ወይ ብኢሜይል ኮንታክት ክገብሩ ክፍትኑ እዮም እንተስዒርካ ማለት እዩ። ከከም ዕድልካ ማለት እዩ። እዚ ግን እቲኣ ማሕበር፣ በቃ፣ ከይኸፈልካ ከማን ክትሳተፍ ትኽእል ኢኻ። እሱ እዩ ኣገዳሲ ዝብሎ። ወላ ሓደ ዘፍርሕ ነገር ኣይኮነን። ክትሳተፍ ትኽእል ኢኻ፣ ክትሓድጎ ትኽእል ኢኻ። ኣነ ኣብዚ ሕጂ እዚ ከቕርቦ ከለኹ ተሳተፉ ገለ ኢለ ኣይኮንኩን ከምኡ ዝብል ዘለኹ። ጃስት ከምኡ ኣሎ ክብለኩም ጥራይ እየ ዝደሊ። ነፍሲ ወከፍ ሽዑ ባዕሉ ይውስን ማለት እዩ። ንዓ ይኸውን ድዩ ወይ ይደልዮ ድዩ ኣይደልዮን እየ ናትኩም ምርጫ ማለት እዩ። ኦኬ፣ ሕጂ ንኣብነት ካብ መንግስቲ እንድሕር ገንዘብ ትቕበል ኣለኻ፣ እዚኣ ከማን ኣገዳሲት ሕቶ እየ ዝብላ። ከምቲ ንዓይ ዝርድኣኒ ንሕብረተሰብና፣ ንኣብነት ኣብ ጀርመን ኢኻ ትቕመጥ፣ ኣብዚ እዋን እዚ ካብ መንግስቲ ገንዘብ ትቕበል ኣለኻ። ክሳብ ቀረባ ግዜ ግን ስራሕ ነይርካ። ስለዚ ኣብ ALG 1 ኢኻ ትቕበል ማለት እዩ። እንታይ ማለት እዩ? እሱ ከዓኒ እቲ ስለ ያ ካብ ስራሕ ጠጠው ዝበልካ፣ እቲ ቀዳማይ ኣርባይትስሎዘንጌልድ 1 ዝበሃል ኢኻ ትቕበል። እሱ እንድሕር ትቕበል ኣለኻ፣ ወላ ሓደ ክብሉኻ ኣይክእሉን እዮም። ጃስት ስዒርካ ክትጥቀመሉ ትኽእል ኢኻ። ድሕሪኡ ከዓኒ ምስቲ ኣብ መወዳእታ ዓመት ምስቲ ታክስ ዲክላሬሽን፣ ሽቶያ ኤክሌሩንግ ማለት እዩ፣ ኣብኡ ክተመዝግቦ ኣለካ ናይ ግድን። እቲ ዝሰዓረ ሰብ ከዓኒ ሽቶያ ኤክሌሩንግ ክገብር ኣለዎ። እቲ ታክስ ዲክላሬሽን መወዳእታ ዓመት ናይ ፀብፃብ ናይ እንታይ ዝበሃል፣ ናይ ታክስ ንገብሮ ናይ፣ ያ፣ ረሲዐ፣ ሶሪ። መቸም እቲኦም እቲ ካልእ ገንዘብ ዝቕበልዎ ከዓኒ ኣርባይትስሎዘንጌልድ 2 ማለት እዩ። እቲኦም ዝቕበልዎ ከዓ ነዊሕ ዘይሰርሑ፣ ካብ መንግስቲ፣ ብመንግስቲ ዝነብሩ ወይ ሰሪሖም ዘይፈልጡ ሰባት ከዓኒ እሳቶም ከማን ክቕበልዎ ይኽእሉ እዮም። ግን ናይ ግድን ቀልጢፍካ ክትነግሮም ኣለካ ንዕኦም። ነቲኦም ካልኦት ከማን ቀልጢፍካ እንተትነግሮም ይሓይሽ። ኩሉ ግዜ ኣለኒ ስዒረ እየ ክትብሎም ፀገም የለን። ግን ክቆርፁልካ ይፍቀደሎም እዩ። እቲኦም ቀዳሞት ዝበልኩም እዚኦም፣ ነዊሕ እንድሕር ካብ ቀደምካ ካብ መንግስቲ ትቕበል ኮይንካ ከዓኒ፣ መብዛሕትኡ ግዜ ልዕሊ ዓመት ይመስለኒ፣ ወይ ካብ ቀደምካ ሰሪሕካ እንድሕር ዘይትፈልጥ ኮይንካ ከዓኒ ንዕኦም ከዓኒ ናይ ግድን ክትነግሮም ኣለካ ቀልጢፍካ። ይቁረፀልካ እዩ ከዓኒ። እሞ ገንዘብ ካብ ዝረኸብካ ብእኡ ንበር እዮም ዝብሉኻ። እቲ ካልእ ክቆርፁልካ ማለት እዮም። ግን እንድሕር እሱ ዘይደለኻ ከዓኒ እቲ ገንዘብ ዝሰዓርካዮ ናብ ካልእ ሰብ ክተተሓላልፎ ትኽእል ኢኻ። ነቲኦም ትካል፣ ነዚኦም ማሕበር፣ ኖ፣ ኖ፣ ኣነ ኣይቅበሎን እየ፣ ግን ናብ ከምዚ ሰብ ስደድዎ ክትብሎም ትኽእል ኢኻ። እቲ ሰብ ዝቕበሎ ግን ከዓ ኩሉ ግዜ መወዳእታ ዓመት ናይ ግድን ቀረፅ ክኸፍል እዩ። ከባቢ፣ ያ፣ ከከም ናቱ ናይ ቀረፅ ክስታይ እንድዩ ክንደይ ከም ዝኸፍል ኣብ ነናትካ ታክስ ዲክላሬሽን እንዲኻ ትሪኦ። ግን ያ፣ ብውሕዱ ከባቢ 25 ክኸፍል እዩ። ግን ዝያዳ ከማን ክኸውን ይኽእል እዩ። እንድሕር ድሮ ላዕሊ መሃያ ኣለዎ፣ ካብኡ ንላዕሊ እዩ ናይ ግድን። እንድሕር ካብቲኦም፣ ያ፣ ፅቡቕ ዝእቱ ኮይኑ ካብ፣ ያ፣ ውሱን ገንዘብ ንኔው እንድሕር ኮይኑ እቲ ቀረፅ ዝቆፅሩልካ፣ ቀረፅ ዝቆርፅዎ እንዳበዝሐ እዩ ዝመፅእ ማለት እዩ። ስለዚ ኣብ ከምዚ ክንጥንቀቕ ኣለና ማለት እዩ። ግን ኣብዚ እዚታት ክስታይ ኣነ፣ ያ፣ ኮንሳልት ናይ ታክስ ክገብር ኣይኮንኩን። እዚታት ከማን እንድሕር ተፈፂሙ ስዒርኩም ቀንዲ ባዕልኹም ኣብቲ ናይ ከምኡ ትካላት ክትሓቱ ኣለኩም። እዚ ብድብድቡ ሓበሬታ ጥራይ ክህበኩም ዝኽእል እምበር፣ ኣባኻ ከምዚ እዩ፣ ኣባኻ ከምዚ እዩ ክብል ከማን ከቢድ እዩ ኣብዚ እዋን እዚ። ፐርከ ብዙሕ ነገር፣ ያ፣ ቅያር ክመፅእ ይኽእል እዩ ብሕጊ ሓደ። ካልኣይ ነገር ከዓኒ፣ ያ፣ ነብሲ ወከፍ ስኒ ነናቱ ክስታይ ኣለዎ፣ ታክስ ዲክላሬሽን ኣለዎ። ስለዚ ስኒ ብጠቕላላ ክትዛረበሉ ከማን ከቢድ እዩ። ስለዚ ንስኻትኩም ከም ሓበሬታ፣ ከም ብድብድቡ እየ ክብለኩም ዝኽእል ዝኾነ ነገር፣ ንስኻትኩም ዝያዳ ኢንዲቪድዋሊ ነናትኩም ነብሲ ወከፍ ኬስ ነንበይኑ ስለ ዝኾነ ባዕልኩም ክትሓቱ ኣለኩም። ኦኬ። ስለዚ እቲ ፅቡቕ ዝረኽቦ ናይዚኣ ክስታይ ግን ክትምዝገብ ጥራይ ዘድልየካ ኣገዳሲ ኣይኮነን። ኣብ ዓድና ዲኻ ትቕመጥ፣ ኣብ ኡጋንዳ ዲኻ ትቕመጥ፣ ወይ ኣብ ኣሜሪካ ዲኻ ትቕመጥ ኣገዳሲ ኣይኮነን። ዝኾነ ሰብ ኣብኣ ክሳተፍ ይኽእል እዩ። እንድሕር ወርሓዊ ከዓኒ ካብ ናትካ ኣካውንት ኣፍቂድካሎም ብውሕዱ 1 ኦይሮ እንድሕር ኣፍቂድካሎም ወይ ዝያዳ፣ ኣነ ንኣብነት 10 ቅርሺ ንወርሒ ይኸፍል እየ። ሕጂ ብዝቐረባ ግዜ እየ ከማን ረኺበዮ። እዚ ዝብለኩም ዘለኹ ማሕበር 10 ቅርሺ ወርሓዊ ይኸፍል። ስለምንታይ እንድሕር ኢልኩም፣ በቲ ሓደ ወገን እንድሕር ክስዕር ደልየ ወይ ካልኦት ክስዕሩ ደልዮም ስኒ ናይ ግድን እቲ ገንዘብ ካብ ገለ ክእከብ ኣለዎ። 10 ቅርሺ ከዓ ብዙሕ ኣይኮነን፣ ሓቂ ሓይሽ፣ ኦይሮ ማለት እዩ። ስለዚ እቲ ገንዘብ ከም ዕቁብ ክትሓስብዎ ኣለኩም። እቲ ሰብ፣ ኩሉ ሰብ ኖ፣ ኖ፣ ኣነስ ክምዝገብ እዩ ጥራይ እሞ ግን ወላ ሓደ ሳንቲም ኣይህቦምን እየ እንድሕር ኢልኩም ከዓኒ፣ ያ፣ እቲ ዕድል ብዙሓት ክስዕሩ ዝኽእሉ እንዳወሓደ እዩ ዝመጽእ። ብዙሕ ሰብ ከኣ ንቆቁሩብ እንድሕር ሂቡ ከም ዕቁብ ማለት እዩ፣ እቲ ገንዘብ ዝተኣከበ፣ ኣብቲኣ ወርሒ እቲኣ ዝተኣከበት እሳ እዮም ክስታይ፣ ኣብ ሎተሪ ዝእትውዋ ማለት እዩ። እቲ ዓቕሚ ዘይብሉ ክህብ ኣይክእልን እዩ፣ ይርድኣኒ እዩ። እዚ ከማን ኩላትኩም ሃቡ ናይ ግድን ማለተይ ኣይኮነን፣ ብጌጋ ከይትርድኡኒ። ብዚኣ ከማን ጃስት፣ 1 ኦይሮ ግን ካብ ናትኩም ኣካውንት እንድሕር ኣፍቂድኩምሎም፣ ወርሓዊ ብሴፓ ማንዴት፣ ክወስዱ እንታይ ማለት እዩ? ሽዑ፣ ንስኻ ኩሉ ግዜ ኣብቲ ሎተሪ ወርሓዊ ኣለኻ፣ መሊስካ ክትምዝገብ ኣየድልየካን እዩ። ሓንሳብ እንድሕር ተመዝጊብካ ከኣ ካልኣይ ግዜ ክትምዝገብ ኣየድልየካን እንድዩ። ግን እቲኣ ክትዝክሮ ኣለካ፣ ቅድሚ እቲኣ ሎተሪ ሓዳሽ ትመጽእ ዘላ፣ እቲኣ ትመጽእ ዘላ ወርሒ ንኣብነት፣ ወርሒ 12 ክትጥውቕ ኣለካ። ኣነ ኸማን ኣብዚኣ ሎተሪ ክሳተፍ ደልየ ኣለኹ ክትብል ኣለካ ማለት እዩ። ክትርስዖ የብልካን። ኣነ ኸዓ ሓቂ ሓይሽ ካብዚ ኸማን ክድሕን ስለ ዝደለኹ እየ። ብርከ ኣይትዝክሮን ኢኻ፣ ምስቲ ስራሕ ድዩ ምስቲ ገለ ኣይተርክበሉን ኢኻ። በቃ እቲኣ 10 ቅርሺ፣ በቲ ሓደ ወገን እቲ ገንዘብ ክበዝሕ ኣብቲ ዕቁብ ማለት እዩ። በቲ ሓደ ወገን ከኣ ኣነ ኸማን ክዝክሮ ስለ ዘይደልየ፣ ክምዝገብ እባ ኣለኒ፣ እቲኣ፣ ክስታይ ባትን ክጥውቕ ኣለኒ፣ ክሳተፍ ደልየ ክብል ስኒ ኣይድልየንን እዩ። ብፔይፓል እንድሕር ከፊልካ ግን ኣብቲኣ ወርሒ እቲኣ ጥራይ እያ ትሰርሕ። ብፔይፓል ንኣብነት 30 ቅርሺ ወይ 300 እንድሕር ከፊልካ፣ ንኹሉ ግዜ ኣይኮነን ዝሰርሕ። ንኹሉ ግዜ ክሰርሕ መዓስ ጥራይ እዩ፣ ዘፍቅደልካ ማለት እዩ፣ ከይዘከርካዮ ኩሉ ግዜ ኣውቶማቲክሊ ኣብቲ ሎተሪ ክትሳተፍ እንድሕር ኮንካ፣ ብሴፓ ማንዴት ክኸውን ኣለዎ ማለት እዩ። ሕራይ። ስለዚ እስኻትኩም፣ ያ፣ ደሓን ክዝክሮ እየ፣ ኣብ ካለንዳ ናተይ ክገብሮ እየ እሞኒ ክዝክሮ እየ እንድሕር ትብል ኮንካ ከማን ጸገም የለን ማለት እዩ። ወይ ዓቕሚ የብለይን ኣብዚ እዋን እዚ፣ ወይ ኣይኣምኖን እየ እዚ ጉዳይ እዚ፣ ደሓን ረጂስታ ክገብር እየ እሞ ክሪኦ እየ መን ካልእ ሰብ ምስ ሰዓረ ወይ ናይ ብሓቂ ሰብ ምስ ሰዓረ ኣነ ክሳተፍ እዩ ማለት በብዓይነቱ ክኸውን ይኽእል እንድዩ እቲ ምኽንያት፣ እሱ ይፍቀደልካ ማለት እዩ። ወላ ሓደ ጸገም የለን። ናይ ግድን፣ ኣዋጺእኻ ገለ ዝብል፣ ሕጊ የለን ኣብቲ ማሕበር ማለት እዩ። ከማን ንሳቶም ኣብቲ ማሕበር ባዕልኹም ክትርእይዎ ትኽእሉ እንዲኹም። እቲ ኣለኝ ካብ ታሕቲ ክሓድገልኩም እንድየ። ዝያዳ ባዕልኹም ኩሉ እዚ ዝብለኩም ዘለኹ ኣብኡ ኣሎ ክተንብብዎ ትኽእሉ እንዲኹም። ኣብኣ ከማን ግን እንታይ እያ ትብል ከኣነ እቲ ደስ ዝብለካ ከማን እቲ ካብ መንግስቲ ዝነብር ዘሎ ኣብዚ እዋን እዚ ወይ፣ ጸገም ዘለዎ ብናይ ገንዘብ ወይ ገንዘብ ዋሕዲ ዘለዎ እሳቶም እንተዝስዕሩስ ዝያዳ ደስ ምስ በለና። ካብ ብርከ ሓደ ሃብታም እንድሕር 1000 ቅርሺ ወርሓዊ መጺዎ ብልዕሊ እቲ ሃብቱ ስኒ ወላ ሓደ ብዙሕ ትርጉም ስኒ የብሉን። ቀንዲ ነቲኦም ሰባት ብዙሕ ገንዘብ ዘይብሎም እሳቶም እንተዝስዕሩ ደስ ምስ በለና ዝብሉ እዮም። ግን፣ መጽናዕቲ ስለ ክገብሩ ዝደልዩ ከኣነ፣ ፍቓድ ናትካ ክሓቱ እዮም። ክንሓተካ ዶ ይፍቀደልና? ከመይ ረኺብካዮ ከምዚ ምስዓርካ? ከመይ፣ ንምንታይ ትጥቀመሉ ኣለኻ እቲ ገንዘብ? እንታይ ሓጊዝካ? እንታይ ቅያር ኣብ ህይወትካ ኣምጺልካ? እንታይ ሓሳብ ኣለካ ብሕጂ? ዓቢ ቅያር ዶ ኣብ ህይወትካ ኣምጺልካ? ኢሎም፣ ሕቶ ክሓቱኻ ይፍቀደሎም እዩ። እንድሕር ኖ፣ ኖ፣ ኣይምልሶን እየ እዚ ኩሉ ትብሉኒ ዘለኹም እንድሕር ኢልካዮም ከማን ናትካ ምርጫ እዩ። ወላ ሓደ ዝግድደካ የለን። እንድሕር መሊስካሎም ከዓ ዝበለጸ እዩ። በርከቲ ዕላማ ናይዚኣ ማሕበር ገንዘብ ክትህብ ጥራይ ዘይኮነት ስኒ፣ መታን እቲ መጽናዕቲ ናታ ክትፍጽም እያ። እቲ ሕብረተሰብ ስኒ ከመይ ምስ ተቐየረ ንጽቡቕ ድዩ ንኽፉእ እሱ ኢታት ስለ ክተጽንዕ ዝደለየት እያ። ሕጂ እንድዒ 2 ዓመት ድዮም ገሊኦም ገይሮም ዘለዉ፣ ሕጂ ኣይዝክሮን እየ፣ ግን ዝያዳ ንስኻትኩም ከማን ክትርእይዎ ትኽእሉ ኢኹም። ኣብ ቀረባ ግዜ እዮም ጀሚሮም። ነዊሕ ዝገበረ ማሕበረታ ኣይኮነትን። ክሳብ ሕጂ ውሱን ሰባት፣ ክስታይ ስዒሮም ኣለዉ። ወርሓዊ ከማን ኣፕዴት ይገብርዎ እዮም ክንደይ ከም ዝሰዓሩ ማለት እዩ። ክሳብ እቲኣ መዓልቲ እቲኣ ትሪኣ ማለት እዩ። ወርሓዊ፣ ክስታይ ይገብርዎ እዮም። ከባቢ 25 ሰባት እዮም ዝስዕሩ፣ ወርሓዊ ብርከቲ ገንዘብ ዝእከብ ንከባቢ 25 ሰባት እዩ ዝኣክል። ሓንሳ ሓንሳ ከማን ዝያዳ፣ ሓንሳ ሓንሳ ከዓ ጎደሎ። ግን፣ ከምቲ ዝረኣኽዎ ሕጂ እዚአን ኣብዚ ቀረባ ኣዋርሕ እንዲ ኣነ ንባዕለይ ረኺበዮ፣ ኩሉ ግዜ 25 ሰባት፣ 27 ሰባት ገለ እዮም ዝስዕሩ። ውሑድ ከዓ ኣይኮነን፣ ወላ ሓደ ከይከፈልካ ስኒ፣ 12,000 ክትስዕር ስኒ ቀሊል ኣይኮነን እንተ ስዒርካ ማለት እዩ። ግን ናይ ዕድል ጉዳይ እዩ እዚ። ከምዝን ከምዝን እንድሕር ጌርካ ኢኻ ትስዕር ከማን ክትብሎ ኣይትኽእልን ኢኻ። እቲ ዝኸፈልካዮ ከማን ገንዘብ፣ ሕጂ ንኣብነት ኣነ እዚኣ 10 ቅርሺ ምሽ ይኸፍል ኣለኹ፣ ሽዑ መወዳእታ ዓመት፣ እቲ ዓመት ምስ ሓለፈት፣ ኣብዚ 2022 ኣለና ሕጂ፣ እሳ ምስ ሓለፈት፣ እቲ ዝመጽእ ዘሎ መወዳእታ ድዩ ወይ እቲ ዝመጽእ ዘሎ ዓመት፣ ክስታይ ይሰዱልካ እዮም፣ ሪሲት ይሰዱልካ እዮም ከም ዝኸፈልካ። ኣብ ጀርመን ከዓ እንታይ ዝበሃል፣ ክሳብ 300 ኩሉ ግዜ ከም ማሕበር ስለ ዝቁፀር እዚኦም ክስታይ፣ ብመንግስቲ ከዓ ፍሉጣት ስለ ዝኾኑ ክሳብ 300 ኣብ ዓመት ዝሰደድካሎም፣ ክስታይ ከም፣ ያ፣ እንታይ ዝበሃል፣ ከም ሽፔንደ እዩ ዝቁፅር። ሽፔንደ ማለት፣ ያ፣ ባዕልኻ ከም ሓገዝ ኢልካ ዝሰደድካሎም ገንዘብ ማለት እዩ። ብትግርኛ እንድዒ እንታይ ሽፔንደ እስከ ጸሓፉለይ ብታሕቲ፣ ኣይዝክርኩን እዩ። ሕጂ እንታይ ማለት እዩ? እቲኣ ሪሲት ይህቡኻ እዮም። ብጀርመን እቲኣ ሪሲት እንታይ ትበሃል? Bescheinigung für abzugsfähige Spenden ክሳብ 300 ማለት እዩ። እሱ ከዓኒ ኣብቲ ናትካ ታክስ ዲክላሬሽን መወዳእታ ዓመት፣ ክስታይ ጸብጻብ ክትገብር ከለኻ ክትሰደሎም ትኽእል ኢኻ ማለት እዩ። ኣብቲ ጸብጻብ ናትካ፣ ካብቲ ናትካ ቀረጽ ዝኸፈልካዮ የጉድሉልካ ማለት እዩ ብሓጺሩ። ኣብቲ ሽቶያ ኤክልያዊ ናትካ ኣብኡ ተመዝግባ ሽዑ የጉድሉልካ ማለት እዮም። ስለዚስ፣ ጽቡቕ እዩ። ደቅኻ ከማን ክተመዝግብ ትኽእል ኢኻ። ከፊልካ ዲኻ ኣይከፈልካን ዲኻ ኣገዳሲ ኣይኮነን። ኣብዚ ከማን፣ ቆለውዕ እንድሕር ኣለካ ክተመዝግቦም ትኽእል ኢኻ። ግን እቲኦም ቆለውዕ ወይ ምስ ኣዲኦም ወይ ምስ ኣቦኦም ክምዝገቡ ኣለዎም። ሓደ ቆልዓስ ምስ ሓደኦም ጥራይ ክምዝገብ ኣለዎ። ኣርባዕተ ቆለውዕ እንድሕር ኣለኩም፣ ክልተ ምስ ኣዲኦም፣ ክልተ ምስ ኣቦኦም ክምዝገቡ ይኽእሉ ንኣብነት እያ። ስለዚ እዚ ከማን ምጥንቃቕ የድልዩ። እንድሕር ከምኡ ኮይኑስ ምሳይ ከመዝግቦም እዮም፣ ምስ ኣዲኦም ክምዝገቡ እዮም ኢልካ ናይ ግድን ክትረዳዳእ ኣለካ። እዚ ንባዕሉ፣ ያ ከም ገበን እዩ ዝቁፀር። ስለዚ፣ ደስ ኣይብልን እዩ። ንኣብነት ሓደ እንድሕር ሽዑ ስዒሩ፣ ምናልባት፣ እንድሕር ረኺቦሞ ድሕሪ እቲ ቆልዓ ምስዓሩ፣ ካልኣይ ግዜ ምስ ኣቦኡ ምህላው፣ ምናልባት እቲ ዝሰዓሮ ከማን ክድምስስዎ ይኽእሉ እዮም። እዚ ኢታት ክረኽቦ ኣይከኣልኩን፣ ግን፣ ከምኡ እቲ ሕጊ ምኽባር ኣገዳሲ እንድዩ። ስለዚ እዚኣ ኣገዳሲት እያ። ናይ ግድን ኣቦን ኣደን ክረዳድኡ ኣለዎም። ምስ መን እዩ ዝምዝገብ ዘሎ? ክልቲኹም እንድሕር ኣመዝጊብኩሞ፣ ምናልባት እንተስዒሩ እቲ ዝሰዓርዎ ከም ኣይቅበልዎን ይኾኑ ማለት እዩ። ክድምሰስ ይኽእል እዩ። ስለዚ ኣብ ከምዚ ምጥንቃቕ እቲ ሕግታት ባዕልኹም ከማን ቀንዲ ክተንብቦ ፈትኑ። ኣብኡ ከማን ቅያራት ክመጽእ ስለ ዝኽእል ኣነ እቲአን ዝረኸብክዎን ኣገዳሲ ዝበልክዎን ጥራይ እየ ዘቕርበን ዘለኹ። ወይ ድማ፣ ጀርመን ወይ እንግሊዝ ክርድኣኩም እንድሕር ዘይከኣለ ሕቶ እንድሕር ኣለኩም፣ ትጠራጠሩሉ ጉዳያት እንድሕር ኣሎ፣ ዝኾነ ኣብ ታሕቲ ክትጽሕፉለይ ትኽእሉ ኢኹም። እቲ ዓቕመይ ዘፍቀደለይ ክምልሰልኩም ክፍትን እየ። እቲ ዓቕመይ ዘይፍቀደለይ ከዓ ያ ክነግረኩም እየ። ኣብ ከምዚ ወይ ንዕኦም ከማን ተኺልኩም ክትሓትዎም ትኽእሉ ኢኹም። እዚ ከማን፣ ኣማራጭ ኣሎ። ኢሜይል ክትጽሕፉሎም ትኽእሉ ኢኹም። ሕቶ እንድሕር ኣለኩም፣ ንኣብዚ ክትጽሕፍዎ እንድሕር ዘይከኣልኩም ከማን ነጻ ኢኹም። እዚ ከማን ይከኣል እዩ። ወይ ኣነ ክምልሰልኩም እንድሕር ዘይከኣልኩ እስከ ንሳቶም እንታይ ይብሉኒ ክትብልዎም ትኽእሉ ኢኹም። ስለዚ ግን እቲ ቅድሚ ሕጂ ዝበልክዎ፣ ንኣብነት እስኻ እንድሕር ስዒርካ ንኻልእ ሰብ ክትህቦ ትኽእል ኢኻ። ብዛዕባ እዚ ንኣብነት ከማን ንሳቶም እንታይ እዮም ዝብሉ? ከምቲ ዘረዳእኹኹም እዩ። ግን፣ ካብኡ ንላዕሊ ሕቶ እንድሕር ኣለኩም፣ ናይ ግድን ነቲ ናትኩም፣ ያ፣ ታክስ ኮንሳልተንትስ፣ ኣዞ እቲ ዘማኽረኩም ናይ ታክስ ማለት እዩ፣ ናይ ቀረጽ ዘማኽረኩም ንዕኡ ክትሓትዎ ኣለኩም፣ ወይ ባዕልኹም ሪሰርች ክትገብሩ ኣለኩም፣ ወይ፣ ጠበቓ ትፈልጥዎ፣ ወይ ጠበቓ፣ ያ፣ ሓቲትኩም ከምዚ ሓሲበ ኣለኹ፣ ናብ ካልእ ሰብ እንድሕር ሰዲደዮስ ከመይ ክንገብሮ ንኽእል ድዩ? ዝኾነ ሕቶታት ከምዚኢታት፣ ናይ እቲ ሕጊ ስለ ወሳኒ ዝኾነ፣ ንሳቶም ከማን ኩሉ ክፈልጥዎ ኣይክእሉን እዮም። ናይቲኣ ማሕበር ጉዳይ ጥራይ፣ ናይቲኣ ማሕበር ሕጊ እዮም ዝፈልጡ እምበር፣ እቲ ወጻኢ ምስ ሰዓርካዮ፣ እቲ ገንዘብካ ናበይኻ ክትሰዶ፣ ናበይኻ ክተመዝግቦ፣ ገለ መለ እዚታት ያ ክምልስዎ ኣይክእሉን እዮም። ክምልስዎ ከዓ ኣይደልዩን እዮም። ሓላፍነት ስለ ክወስዱ ዘይክእሉ፣ ዘይደልዩ፣ እሱ ናትካ፣ ባዕልኻ ኢኻ ትውስኖ ማለት እዩ። ቀንዲ ከምዚ ዝበልኩኹም መጀመርያ እዚኣ ቪድዮ እዚኣ ንመን እየ ሓሲበያ ዘለኹ? ቀንዲ እቲኦም ኣሕዋትና ንኣሕዋቶም ዝሕግዙ፣ ካብቲ ዘለዎም፣ ዝሰድሎም፣ ወይ ድማኒ እቲኦም ኣሕዋትና ካብ ሰብ ዝቕበሉ ወይ ዝጽበዩ ዘለዉ፣ ካብኦም እንተዝስዕር ብጣዕሚ ደስ ምስ በለና፣ ሓደ ከማን ጥራይ ይኹን። ወይ ድማ ነቲኦም ሙሉእ ስራሕ ሰሪሖም ኣብ ጀርመን ንፈልጦ ኢና ኩላትና፣ ጽቡቕ ክፍሊት ዘለዎ ስራሕ ኣሎ፣ ክፍሊት፣ ወይ ዝኣኽለካ፣ ክስታይ ደሞዝ ዘለዎ ስራሕ ኣሎ። ሙሉእ ስራሕ እንዳሰራሕኻ፣ እዚ ዓቢ ጸገም እዩ ብናተይ ዓይኒ። ብርከ ሙሉእ ስራሕ እንዳሰራሕኻስ ማንም ክትቅበል ኣይግባኣካን እዩ ካብ መንግስቲ። እቲ ስራሕ ጽቡቕ፣ ክኸፍለካ ይግብኦ። ስለዚ ስኒ ግን ኣብዚ እዋን እዚ ብሕልፊ ትምህርቲ እኹል እንድሕር ዘይብልካ ወይ ኣብ ከምዚ ገጠር ብዙሕ ኣማራጭ ናይ ስራሕ ዘየለዎ ወይ ምሻለኩም ብሕልፊ ትምህርቲ እኹል ከዓ እንድሕር ዘይብልካ ስኒ እቲኦም ስራሕ ብዙሕ ትካላት ኣሎ እኹል ዘይከፍሉ። ካብ ኩሉ ከዓኒ 8 ሰዓት እንዳሰራሕካ ኮለል እንዳበልካ ስኒ ያ ዘይኣኽለካ ወይ ዳርጋ ክንድቲ መንግስቲ ዝሰደልካ ገንዘብ ጥራይ ከም ዝበፅሕ ፍሉጥ ፀገም እንድዮ ኣብ ጀርመን። እቲኦም ያ እቲ መንግስቲ ከማን ይሓስብ ኣሎ ከመይ ገይሮም ከመሓይሽዎ ይኽእሉ፣ እዚ እንታይ ክገብሩ ይኽእሉ። እቲ ሰብ ስኒ እቲ ዝሰርሕ ስኒ ብናቱ ያ ናቱ ፃማ ክረክብ ኣለዎ በሃሊት እየ ኣነ። ሓቂ ሓይሽ ግን ቀሊል ኣይኮነን ኣብ ሓደ ኢኮኖሚ ናፅነት ዘለዎ ብርከ ያ ከምዚ ዝብለኩም ዘለኹ እዩ። እንድሕር ኣማራጭ ብዙሕ ሰባት ሓደ ስራሕ ክሰርሕዎ ክኢሎም ውሑዳት ጥራይ እንድሕር ዘይኮኑ ናይ ግድን እዮም ብዙሕ ዘይከፍሉ። ስለምንታይ ኣማራጭ ናይ ሰብ ኣለዎም። ስለዚ ስኒ እንታይ ኢና ክንገብር ዘለና ኣብዚ ቀንዲ ትምህርትና ክነመሓይሾ ወይ ኦኬ ንግዚኡ ከምዚ ክሰርሕ እየ ግን ንመጻኢ ኸ እንታይ ክገብር እየ ኢልካ ምሕሳብ ኣገዳሲ እዩ። ስለዚ ያ እዚኢታት ከዓኒ ኣብ ግምት ክነእትዎ ኣለና ማለት እዩ። ቀንዲ ነዚኦም ንኸምኦም ሰባት እየ ሰሪሐያ እዚኣ ቪድዮ። እቲ ዘለዎ እኹል ኣለዎ ማለት እዩ። ግን ከምዚ ዝበልክዎ ከዓና ኣማራጭ ናይ ነናትና እዩ። ንሳቶም ከማን ክሳተፉ ይኽእሉ እዮም። ግን ኣነ እዚኣ ሓሳብ ስለምንታይ ኣብ ዩቲዩብ እትያ ማለት እዩ ነቲኦም ሰባት ናተይ ዝብሎም ጥራይ ክሰደሎም ከማን ምኽኣልኩ። ግን ያ ንኹላቶም ክረኽቦም ኣይክእልን። እቲኦም ናይ ብሓቂ ከምዚ ምናልባት ሓደ እንድሕር ስዒሩ ስነ ዓብ ጸጋ ስለ ዝኾነስ እንታይ ኣለዎ እሞ ነዊሕ ሓሲበ ከማን ክእትዋ ዶኒ ክሓድጋ ዶኒ በርከ ከምዚ ናይ ሎቶርያ ገለ ስለ ዝኾነ ከዓ ስኒ ብዙሕ ደስ ኣይብልኒ። ወላ ሓደ ክስታይ ፅዒርካ ተምፅኦ ነገር ኣይኮነን ወይ ብትምህርቲ ነገር ተምፅኦ ኣይኮነን። ግን ያ ናይ ዕድል ጉዳዩ ከምዚ ዝብለኩም ዘለኹ። ስለዚ ስኒ ግን ማለት ክትፍትን ትኽእል ኢኻ። ወላ ሓደ ክስታይ ፀገም ዘይብሉ ኣይኮነን። እቲ ሊንክ ኣብ ታሕቲ ክሓድገልኩም እየ። ብኣኣ እንድሕር ተመዝጊብኩም ከዓኒ ንስኻትኩም ከማን ንዓኣኹም ከማን ከም ሊንክ ክትመፃኩም እንድያ። እንድሕር ደሊኹም እቲ ኣናትኩም ሊንክ ከማን ክትሰድዋ ትኽእል ኢኹም ብዘይ ፀገም። በርከቲኦም ገዛ እንታይ እዮም ዝብሉ እዚ ስኒ ኣብ ብዙሓት እንድሕር ተሳቲፎም እቲ ማሕበር እቲኣ ማሕበር እንዳዓበየት ክትመፅእ እያ። እቲ ገንዘብ ከማን ከምኡ እንዳበዝሐ ክመፅእ ይኽእል እዩ። 1 ኦይሮ ጥራይ ከማን እንድሕር ኮይኑ ነብሲ ወከፍ 1 ኦይሮ እንድሕር ሂቡ ከማን ስኒ ብዙሕ ገንዘብ እዩ፣ ብዙሕ ሰባት እንድሕር ተሳቲፎም። ስለዚ ስኒ እቲኣ ማሕበር ክትዓብየሎም እያ ትደሊ። እቲ መፅናዕቲ ከዓ ዝያዳ ፅቡቅ ክኾነሎም ማለት እዩ። ስኒ ውሑዳት ሰባት እንድሕር ኮይኖም እቲ ዳታ ናይቲ ነቲ መፅናዕቲ ክገብርዎ ዘለዎም ከማን ኣይኣኽሎምን እዩ ወይ ሪፕሬዘንታቲቭ ኣይኮነን። ስለዚ ስኒ እሳቶም ብዙሓት ሰባት ክበፅሖም እዚ መልእኽቲ ደሊኦም ንባዕሎም ከማን ያ ኣብ ክስታይ ኣብ ኢንተርኔት ትሪኦም ኢኻ ንክስታይ ክገብሩ ሬክላም ክገብሩሉ ማለት እዩ። ስለዚ ስኒ ነቲኣ ማሕበር ዝሕግዝ ነገር ስለ ዝኾነ ከማን ሓሳብ ከማን ኣነ ፅቡቅ ስለ ዝረኸብክዎ እዚኢታት መፅናዕቲ ክትገብረሉ ብኸምኡ እየ ኣቕሪበያ ዘለኹ እዚኣ ቪድዮ። ደስ ክትብለኩም ተስፋ ይገብር። እስኻትኩም ከማን ኦይ እዚ ደኣ እንታይ ጠቃሚ እንድሕር ትብሉ ኮይንኩም ከማን ኣብ ታሕቲ እንድሕር ፅሒፍኩምለይ ደስ ይብለኒ፣ ኣገዳሲ እየ ዝብሎ ኣነ። ሓዲኹም እንድሕር ስዒሩ ከዓኒ ኣብ ታሕቲ እንተትፅሕፉልና ደስ ምስ በለና። ናትኩም ሓገዝ ናይ ኩላትና ሓጎስ እዩ። ስለዚ እዚኣ ቪድዮ ክትጠቕመኩም ተስፋ ይገብር። ኣነ ንባዕለይ ክነግረኩም እየ እንተስዒረ፣ ክሳብ ሕጂ እኳ ኣይሰዓርኩን። ሳልሰይቲ ግዜ ማለት እያ እዚኣ ወርሒ እዚኣ እንድሕር ተሳቲፈ ማለት እዩ። እንተስዒረ ግን መደብ ኣለኒ ማለት እዩ። ብውሕዱ 10 ካብ ሚእቲ ንፅጉማት ኣሕዋትና ክኸውን ብውሕዱ ማለት እዩ። ክሳብ ሽዑ ከዓ ንሪኦ ኢና ማለት እዩ። እስኻትኩም ከዓ ናትኩም መደብ እንድሕር ኣቐዲምኩም ነጊርኩምና ከማን ደስ ይብለኒ። እዚኣ ቪድዮ እዚኣ ንኩላቶም ትግርኛ ተዛረብቲ እያ። ክትሰድዋ ተስፋ ይገብር። ብኢሞ ድዩ ብፌስቡክ ድዩ ወይ ናብ ውሱን ዕሩኽትኹም ድዩ ንትፈትዎም ሰባት ድዩ እንድሕር ሰዲድኩማ ደስ ይብለኒ ማለት እዩ። ጠቃሚት ድያ ወይ ከመይ ትረኽብዋ ከዓ እንተትፅሕፉለይ ደስ ምስ በለኒ። መታን ኣነ ከማን ክፈልጥ እንታይ ኢኹም ትፅበዩ፣ እንታይ ዓይነት ፕሮግራም ኢኹም ትደልዩ ዝያዳ መታን ክንላለይ ማለት እንድዩ። ኣብኡ መልእኽቲ እንድሕር ሓዲግኩምለይ ደስ ይብለኒ። ሓደ ክልተ ቆፅሪ ከዓ ንክህብለኩም ዝደሊ መታን ገምጋሚ ክህልወኩም እቲ ፕሮባቢሊቲ ከመይ እዩ ናይ ምስዓር እንታይ እያ ትብለና ዘላ ኣብዚ ብዝያዳ ኣብቲ ኢንተርነት ኣቲኹም ኩሉ ፈትሽዎ ሞኒ፣ ስካም ገለመለ ከም ዘይኮነ ከዓ ክተረጋግፁ። እዚ ከማን ኩሉ ግዜ ኣገዳሲ እንድዩ። እዚ ግበር ወይ እዚ ኣሎ ሰብ ክብለካ ከሎ ኩሉ ግዜ ባዕልኻ ክትፍትሾ ከማን ናትካ፣ do your own research፣ ያ፣ ናትካ ባዕልኻ መፅናዕቲ ክትገብር ማለት እዩ። ኣገዳሲ ይብሎ። ሕጂ፣ እቲኣ ሎተሪ ሕጂ ኣብዚ ቀረባ ግዜ እንድያ ትመፅእ፣ ግን ሓደ ክልተ ነጥብታት ክህበኩም እየ። እቲ ፕሮባቢሊቲ ክትፈልጥዎ መታን፣ እቲ ዕድል ክንደይ ከም ዝኾነ ባዕልኹም ካልኩሌት ክትገብርዎ ትኽእሉ ኢኹም። ክሳብ ሕጂ ካብ 2014 ቅድሚኡ 2 ዓመት ኢለ ነይረ፣ ሶሪ ተጋጊኤ፣ ናይ ዘረባ ጌጋ እዩ ነይሩ። 2014 እያ እዚኣ ማሕበር ተፈጢራ ማለት እዩ። ክሳብ ሎሚ፣ 3.2 ሚልዮን ገንዘብ ተኣኪቡ ማለት እዩ። ካብ 2014፣ ከባቢ 400,000 ሰባት ከዓኒ፣ ወፍዮም፣ ሂቦም ማለት እዩ ገንዘብ። እቲአን 300.2 ሚልዮን ገንዘብ ካብ 400,000 ሰባት ተኣኪቡ ማለት እዩ። ካብ ሽዑኡ ከዓኒ 1,314 ሰባት ስዒሮም ማለት እዩ። ካብ ሽዑኡ ንዮም ማለት እዩ። 12 ወርሒ፣ 1,000 ቅርሺ ተቐቢሎም ማለት እዩ። እቲ ሎተሪ ላይፍ ከማን ኣሎ፣ ክትከታተልዎ ትኽእሉ ኢኹም ኣብ ኢንተርነት ኩሉ ግዜ፣ ክሳብ ሰዓት 6 ወርሒ 12 ዕለት 7 22፣ ድሕሪ ከባቢ 10፣ ያ፣ 6 መዓልቲ ማለት እዩ። ካብ ሎሚ ሒዝና እንድሕር ሓሲብናዮ፣ ኣብኡ፣ እንድሕር ተመዝጊብኩም ኣብቲ ላይፍ ክትርእይዎ ትኽእሉ ኢኹም ማለት እዩ። ካልእ ዝኾነ ሕቶ ዘለኩም ከዓ ደስ ይብለኒ ክትሓቱኒ። ጠቓሚ ትብልዎ እንድሕር ኮንኩም ከዓ ንስኻትኩም ክትዝርግሕዎ ተስፋ ይገብር። ኣነ ብወገነይ ክሳብ ሕጂ ንውሑዳት ሰባት እየ ሰዲደ ከምዚ፣ እዚኣ ቻነል ከም ዘላ ሓደ ክልተ ሰባት እዮም። ስለዚ፣ ንስኻትኩም ኢኹም ወሰንቲ፣ ንስኻትኩም ከዓ ኢኹም መስትያተይ፣ ንስኻትኩም ከዓ ኢኹም ትውስኑ ጠቓሚ ድዩ ኣይጠቓምን ድዩ። ኣነ ግዜኹም ክበልዕ ኣይደልን እየ። እንድሕር ኣገዳሲ ዘይኮነ ኣይትሰድዎን ኢኹም ማለት እዩ። እንድሕር ኣገዳሲ ኢልኩሞ ከዓ ነቲ ሰብ፣ ዝያዳ ትፈልጥዎ ከዓ ንመን ከም ዝጠቕሞ፣ ክትሰድዎ ኢኹም ማለት እዩ። ከምኡ እንተንገብር ደስ ምስ በለኒ ማለት እዩ። ረጅስታ እንድሕር ጌርኩም ከማን ረጅስታ ገይረ በሉኒ፣ ኣብኡ ብታሕቲ ጸሓፉለይ። ደስ ምስ በለኒ፣ ጃስት ክፈልጥ ምሻለኩም ክንደይ ሰባት ተቐቢሎሞ፣ ከም ጽቡቕ ሓሳብ ኢለ ክፈልጥ ማለት እዩ። ቀንዲ ከዓነ ሳብስክራይብ እንድሕር ጌርኩም ከዓነ ሳብስክራይብ ገይረ ኢልኩም ተትጽሕፉለይ ደስ ምስ በለኒ። ብሕልፊ እቲኦም ቀዳሞት ከምኡ ዝገብሩ፣ ያ፣ ደስ ምስ በለኒ ሓደ ሓሳብ ኣለኒ ናይ ከምኡ፣ ብኸምኡ እየ ከማን ከምኡ ዝሓተኩም ዘለኹ። ኣብቲ ሳብስክራይብ ዝገበርኩምሉ ሳብስክራይብ ገይረ ኢልኩም ኣብ ታሕቲ እንድሕር ጽሒፍኩምለይ ደስ ይብለኒ። ኣብ መጻኢ ከማን፣ ላይፍ ክኣቱ ይሓስብ ኣለኹ፣ ግን፣ ቁሩብ ግዜ ክውድእ እዩ እዚ ማለት እዩ። ካልእ ኣርእስቲ ሒዝና፣ ላይፍ ክትኣቱ እንድሕር ኮንካ ከዓ ናይ ግድን እኹል ሳብስክሪፕሽን ክህልወካ ኣለዎ። ግን እዚ ከማን ንስኻትኩም ኢኹም ወሰንቲ። እንድሕር እዚኣ ቻነል እዚኣ ትጠቕመና እያ ኢልኩም ጥራይ ከዓ ላይፍ ክኣቱ ዝኽእል ማለት እዩ ብሓፂሩ። ስለዚ፣ ኣብ ዝቐረባ ግዜ ክንራኸብ ተስፋ ይገብር ብኻልእ ኣርእስቲ። ብጣዕሚ የመስግነኩም ክሳብ መወዳእታ ምስማዕኹም። ይፈልጥ እየ እዚኣ ቪድዮ ቁሩብ ነዊሕ ነይራ፣ ግን፣ ኩሉ ከዓ ክገልጸልኩም ስለ ዝደለኹ ዝኾነ ሕቶታት ከማን ክህልወኩም ይኽእል እዮም። ኣብ ታሕቲ ጸሓፉለይ። ኩሉ ኣብ ሓደ ቪድዮ ክትገብሮ ከዓ ከቢድ እዩ። ከምዚ፣ ፈቲነ ኣለኹ እቲአን ኣገደስቲ ነጥቢ ዝበልኩን፣ ግን ምናልባት ከማን፣ ነጥቢ ዘይሓሰብ ኩሉ ይህሉ ወይ እስኻትኩም ዝያዳ ኣብቲ ናቶም፣ ኣብቲ ሊንክ ኣቲኹም ዝያዳ፣ ካልእ ሕቶታት ክመጻኩም ይኽእል እዩ። ኣነ ዘየምጻኽዎ ማለት እዩ። ስለዚ፣ ደስ ይብለኒ ካባኹም ክሰምዕ ማለት እዩ። ፊድባክ ክህልወኒ፣ ሓሳባትና ክንለዋወጥ፣ ብጣዕሚ የመስግነኩም። ክሳብ ኣብዚኣ ደቂቕ እዚኣ ምሳይ ምጽናዕኹም፣ ሰሰናይ ትምንየልኩም። ክሳብ መጻኢ ግዜ ንራኸብ ማለት እዩ። ብሩኽ መዓልቲ፣ ጽቡቕ ግዜ ይግበረልና። ቀንዲ ሰላም ይፍጠረልና። ብሩኽ መዓልቲ። ቻው።